ድምፃዊት ሳባ ዓንደማርያም ብ1991 እያ ኣብ ኣዲስ ኣበባ ኢትዮጵያ ተወሊዳ። ኣብኡ ድማ ካብ ቀዳማይ ክሳብ ሳልሳይ ተማሂራ። ኣብ 1998 በቲ ንሕስያ ዘይነበሮ ስርዓት ምስ ቤተሰባ ተሰጒጋ ናብ ሃገራ ድሕሪ ምምላሳ ድማ ኣብ መባእታ ቤት ትምህርቲ ዓዲ ሰጉዶ፣ ቤት ትምህርቲ ማእከላይ ደረጃ ሓድነት፣ ከምኡ ድማ ቤት ትምህርቲ ካልኣይ ደረጃ ቀይሕ ባሕሪ ትምህርታ ተኸታቲላ። ሳባ ንስነ ጥበብ ብሳዕስዒት እያ ፈሊማቶ። ኣብ 2008 ተምሃሪት ታሽዓይ ክፍሊ እንከላ ድማ ኣብተን ብትምህርቲ ደረጃ ዝቖማ ዝነበራ ክለባት ተጸንቢራ ክትለማመድ ጀመረት። ኣብ ውሽጢ ሽዱሽተ ወርሒ ድማ ኣዝዩ ርኡይ ብቕዓት ስለ ዘርኣየት ጠርናፊት ጉጅለ ክትከውን በቕዐት። ሳባ ካብዚ ቀጺላ ናይ ምድራፍ ሕቶ ብሓለፍታ ምስ ቀረበላ ኣብቲ ፈለማ ሓሲባቶ ዘይትፈልጥ ብምንባራ ብኣሉታ እያ ነጺጋቶ። እንተኾነ ግን እቲ ናይ ኣብያተ ትምህርትታት ውድድር ተሰሪዑ ስለ ዝነበረ ግድን ምስ ተባህለት ምጩው ወዲ እቲ ሽኮሪና ትብል ናይ ኤልሳ ኪዳነ ደርፊ ሒዛ ናብ መድረኽ ደየበት። ፋልማያ ብምንባሩ ድማ ዋሕዲ ርእሰ ተኣማንነት ኣርኣየት። ይኹን እምበር ብሳላ ምትብባዕ ሓለፍታ ሳባ ነቲ ዕቑር ብቕዓታ ክተለልየሉ ስለ ዝኸኣለት ኣብቲ ዝካየድ ዝነበረ ውድድራት ልዑል ሽም ረኸበት። ንሳባ ድማ ዓቢ ሞራል ስለ ዝኾና ኣብዚ ሕጂ በጺሓቶ ዘላ ደረጃ ንኽትርከብ ዓቢ ድፍኢት እዩ ኮይንዋ። እቲ ናይ ሽዑ ድፍኢትን ኣጆኺ ምባልን ድማ ንሳባ ተውህቦኣ ክተለሊ ከም ዝደረኻ እያ ትገልጽ። ብኡ መንጽር ከኣ እንቋዕ ኣይኣበኹ እያ ትብል። ጉያን ቅብኣን ትፈቱ ዝነበረት ሳባ ብዘይሓሰበቶ ስምዒት ናብ ሳዕስዒትን ደርፍን ክትዝንብል ድማ ተፈለጣ። ሳባ ካብዚ ቀጺላ ምስ ጉጅለ ባህሊ ስርሒት ዞባ ኣርባዕተ እያ ተጸንቢራ። ኣብታ ጉጅለ ድማ ከም ሳዕሳዒት ብምዃን ጥራይ ተጠርነፈት። ኣብታ ጉጅለ ሓያሎ ደረፍቲ ብምጽንሖም ድማ ኣብ ደርፊ ዓቲባ ክትሰርሕ ኣይከኣለትን። ካብታ ጉጅለ ወጺኣ ምስ ጉጅለ ባህሊ ከዋኽብቲ ሪም ምስ ኣተወት ግን ምሉእ ብምሉእ ከም ደራፊት ኮይና ክትዓዪ ጀመረት። ኣብታ ጉጅለ ኮይና ድማ ብውሽጣዊ ዓቕሚ ዝተዳለዋ ሰለስተ ደርፍታት ኣፍረየት። እንተኾነ ግን ብሰንኪ ሕጽረት ባጀት ናብ ህዝቢ ክቐርባ ኣይከኣላን። ሳባ ካብኡ ቀጺላ ብመንገዲ እታ ጉጅለ ባህሊ ድማ ወተሃደራዊ ታዕሊም ክትፍጽም ምስ ድምጻዊት ብስራት ኣረጋይ ብሓደ ናብ ሳዋ ወረዳ። ሳዋ ከኣ እታ ዝያዳ ዓቕማ ክተለሊ ዝሓገዘታ ናይ መድረኽ ቦታ ምዃና እዩ ዝፍለጥ። ምስ ብስራት ኣረጋይ ድማ ዓቕመን ከዕብያ ብጣዕሚ እዩ ጠቒምወን። ብስራት ክራር ሒዛ ስለ ዝወረደት ድማ ዳርጋ ዓመት ምሉእ ዝኸውን ተለማሚደን ካብ ግዜ ናብ ግዜ ፍልጠተን ክድልባ ከኣላ። ናብ ኣስመራ ተመሊሰን ኣብ ፒያኖ ባራት ብሓደ ክሰርሓ ቃል ስለ ዝተኣታተዋ ከኣ ሳባ ፈለማ ኣብ ማትኣ ክትሰርሕ ብምጽናሕ ብድሕሪኡ ምስ ብስራት ኣብ ሃኮሰ ክትሰርሕ ጀመረት። ምትብባዕ ሙዚቀኛ ጆን ሳላሰ ተሓዊስዎ ድማ ጽቡቕ ገስጋስ ኣርኣየት። ቀንዲ ንሳባ ኣብ ዝሓጸረ ግዜ ስማ ዝኾልዐት ኣልቡም ግን እታ ቅድሚ ውሑድ ዓመታት ዝዘርግሓታ ንፋቐር ዘርእስታ ኣልቡም እያ። ሳባ ነዛ ኣልቡም ድሕሪ ምዝርግሓ ልዑል ዝኾነ ተቐባልነትን ኣድናቖትን ዝረኸበት ድምጻዊት ክትከውን እያ በቒዓ። እታ ኣልቡም ተስፊት ኣብርሃ መንእሰያት ዝሳተፍዎ ኣልቡም ከዳሉ ይሓስብ ብምንባሩ፣ ሳባ ድማ ብመንገዲ ዑቕባይ እምባየ ዓቃ መጺኣ ክልተ ደርፊ ድሕሪ ምድራፋ፣ ተስፊት ብስርሓታ ስለ ዝዓገበ ንኹለን ደርፍታት ክትደርፈን ወሰነ። ብቕልጡፍ ድማ ተመልኣ። እታ ኣልቡም ብዲቪዲን ሲዲን ምስ ተዘርግሐት ህቡብነታ ሰማዩ ተሰቒሉ። እታ ኣልቡም ብዙሓት ብሉጻት ስነ ጥበባውያን ስለ ዝተሳተፍዋ ድማ ጣዕማ ክሳብ ሕጂ ኣይሃሰሰን ዘሎ። ከም በዓል ሙሉብርሃን ሃይለስላሰ ዝበዝሐ ግጥምታት ዝሰርሐ፣ ዘየምቲ ከም በዓል ዑቕባ ከድር ዒባ፣ ኤፍሬም ጃንሆይ፣ ኢሳቕ ወዲ ገሬ፣ ኣርኣያ ሃይለ ከምኡውን ካልኦት ገጠምቲ ከም በዓል ገብረሂወት ጻህየን ኣወሃሃድቲ ሙዚቃ ድማ ብብሉጽ ዝተዳለወ ናይ ቪድዮ ክሊፕ ስርሓት ብሓፈሻኡ ድምር ናይ ብዙሕ ጻዕሪ ብምዃና ድማ ምስጢር ጣዕሚ እታ ኣልቡም ዝተፈላለዩ ደርፍታት ምስ ዝተፈላለዩ ቅድታትን ሓሳባትን ክትንደቕ ከኣለት። ብፍላይ እታ ዕዋላ ትብል ጣዕሚ ዜማ ኣብ ብዙሓት ሰባት ናይ ሓሳባት ፍልልይ ክትዕን ከም ዝፈጠረት እዩ ዝፍለጥ። ለጋስወ ሓሻሺ፣ ኣርጋጽወ ብጥዑም መልሓሱ ቀሻሺ፣ ዕላል ዘይስእን ብጥበቡ ብሜላ፣ ኣፍትዩ ዝወስደካ ዕዋላ። ብልባ ድያ ሓሚማ ንምሁር ንሃብታም ተሓሲማ፣ ንዕዋላ ኣፍቂራ ዘይጠቕማ፣ ኢሎም ዘውርዩለይ ተጸሊላ ምሕረት የውርደላ፣ ዘይፈለጡ ንዕዋላ ሓሪፍ ምዃኑ ናይ ፍቕሪ ክኢላ። ልዕሊ ምሁር ጂኦግራፍ እንድዩ ዕዋላ ዓለም እዩ ዘርእየኒ፣ ልዕሊ ምሁር ስነ ፍልጠት እንድዩ ዕዋላ ህይወት ዘለዎን ዘይብሉን ዝምህረኒ፣ ልዕሊ ምሁር ሕጊ እንድዩ ዕዋላ ስርዓት ፍቕሪ ዘትሕዘኒ፣ ልዕሊ ምሁር ሳይኮሎጂ እንድዩ ዕዋላ ዝርድኣኒ ኣእምሮይ ዘንብቦ። መን ኣሎ ብዘይክኡ ብዘይ ጽሑፍ ስምዒተይ ዝረኽቦ? መን ኣሎ ብዘይክኡ ብዘይ ጽሑፍ ስምዒተይ ዘንብቦ? መን ኣሎ ብዘይክኡ ብዘይ ድምጺ ስምዒተይ ዝረኽቦ? ሓቁ እንድዩ እዚ ልበይ ንዕዋላ ክፈቱ፣ ጀማሚዕካ ምዕላል ምስታይ ባህርያቱ፣ ተኣኪብካ ምዕላል ምስሓቕ ወ ባህርያቱ፣ ተኻፊልካ ምንባር ምግባዝ ባህግታቱ፣ ናይ ኩሉ ዘብዕል ፍቕሪ ሃይማኖቱ፣ ስድርኡ ኣዝማዱ፣ እንድዮም ኣዕሩኽቱ፣ ፍቕሪ ቤተሰቡ፣ ብሄሩ ዓሌቱ፣ ዘብሄረ ፍቕሪ፣ ፍቕሪ ዝንግሱ፣ ፍቕሪ ዝመንግስቱ። እዛ ደርፊ ብገለ መንእሰያት ኣዝያ ተፈታዊት ክትከውን እንከላ፣ ብገለ ምሁራት ድማ ብዙሕ ኣሉታዊ ነቐፌታ እያ ረኺባ። ገለ ካብቲ ብዛዕባ ዝተጻሕፈ ምስ እንገልጽ ድማ፣ እዞም ዕዋላ ኣርጋጺ ሓሪፍ ጀማሚዕካ ምስታይ ከቲቱ ይዕልለኒ ዝብሉ ድርዳር ሓረጋት ነቲ ዕዋላን ክኢላ ፍቕርን ዝተባህለ መንእሰይ ገሊጾሞ ዶ እዩ እቲ ሕቶ። ንምሁራት ኣነኣኢስካ ንሓሻሽነትን ተኣኪብካ ምስታይን ከም ልምዲ ጥራይ ዘይኮነ ከም ሕልምታትን ባህግታትን ኣድኒቕካ ኣበይ ዘሎ እቲ ጽባቐኡ? ብድብድቡ ስምዒተይ ብዘይ ድምጽን ጽሑፍን የንብቦ ስለ ዝተባህለ ኣእማኒ ድዩ? ኣብ መስተን ተኣኪብካ ምዕላልን ዘሕልፎ በጽሒኸ በየናይ መለክዒኡ ልዕሊ ምሁር ዝተፈላለየ ዓውድታት ብዘይ ድምጽን ጽሑፍን ስምዒት ሰባት ከንብብ በቒዑ? ብዛዕባ ዕዋላን ዓዋልን ዘይኮነ መጎተና፣ ብዛዕባ እዚ ኣብዛ ግጥሚ ተላዒሉ ዘሎ ዕዋላ ገጸ ባህሪ ክሳብ ዝኾነ፣ እዛ ግጥሚ እንትርፎ ንሸመተ ዝኾኑ ድርዳር ሓረጋት ነቲ ዕዋላን ከንቱነቱን እምበር ጽባቐኡ ክተርኢ ኣይከኣለትን። ማዕረ ስድነት እቲ ገጸ ባህሪ ዝሳነዩ ስድታት ቃላት እውን ኣብ ምእማን ኣይተዓወቱን ብምባል ድማ ነቐፌትኦም ገለጹ። ኣብታ ኣልቡም ዘለዋ ደርፍታት ዳርጋ ዝበዝሓ ንሓድሕደን ምትእስሳር ዘለወን እዩ ዝፍለጥ። ንኣብነት እታ ስዊቲ ትብል ደርፊ ነቲ ንፍቕሪ ዝዕድማ ዝነበረ ወዲ ከይተገደሰትሉ ትጸንሕ እሞ ምስ ሰኣነቱ ግን ባዕላ ክትደልዮ ትጅምር። ካብኡ ቀጺላ ድማ ምስ ተራኸቡ ኣብታ ካልኣይቲ ደርፋ ነፋቐር ልዕሊ ፍቕሪ የለን ኢላ ትዕድሞ። ኣብ ፍቕሪ ከለዉ እቲ ወዲ ጎቦ ልባ ዝገብር ሓሳባት ዘንቀደ ይመስላ። ትርእዮ ኩነታቱ ደስ ኣይብላን። ንኸይፍለያ ድማ ኣይትፈለየኒ ብምባል ትልምኖ። እዚ ዛንታ ድማ ናይ ክልተ ፍቑራት ዛንታ ዝሓቖፋ ምዃኑ ድማ ይፍለጥ። ዝበዝሓ ኣብዛ ኣልቡም ዘለዋ ደርፍታት እተን ኣይትፈለየንን ብኻ ጨካን ኔርካን ዝብላ ደርፍታት ብጣዕሚ ኣብ ልቢ ኣፍቀርቲ ፍሉይ ጦብላሕታ ዝገደፋ ደርፍታት እየን። ብፍላይ ብኻ ጨካን ኔርካ ኣብ ሓቀኛ ፍጻሜ ዝተመርኮሰት ብምዃና፣ መሓዛ ሳባ ምስ ሓደ ዓርኪ መርዓዊ ፍቕሪ ብዛዕባ ዝሓዛ ጠባያ ተዘንቱ። ዝኽሪ ኣይምገደፍካለይን ኣብ ውሽጠይ ኣይምሃለኻን ድማ ብምባል ትዝይመሉ። ወሲንካ ዶ ፍቕረይ ሎምስ ጨኪንካለይ፣ ውቅያኖስ ዓቕልኻ ጸንቂቐዮ ባዕለይ፣ ሕጂ ዶ ረኺበ ከማኻ ዝኸብር፣ ጠባየ ከምርር ንዓኻ ክዝክር ክነብር እየ እምበር፣ ሓላል ፍጥረት ኔርካ ከም ኣደ ንውላዳ፣ ተበጁ ዘጽልል ተኽሊ ምድረ በዳ። ናይ ኢድካ ኣይረኸብካን ጠሊመካ'የ ኣነ፣ ዓዊረ'የ ነይረ ብሚሕሪ ሕንቃቐ፣ ኣርሒቕካ ምስ ገሽካ ዓይነይ ዝተኸፍተ፣ ፍቕሪ ዝኾለሰ ልብኻ ነኺሰ። ምሕረት ኣይረኸብኩን ዋላ ተናዚዘ፣ ይግብኣኒ'ዩ ተቐቢለዮ'የ። ኢደየ ረኺበ ዘይከም ኢድካ ፈድየ፣ ብኻ ጨካን ኔርካ ዘጋፍዕ ዘሳቒ፣ ንፍቕሪ ዝጭኩን ስብእነቱ ከርኢ። ሕጂ ምዓረፍኩ ምስ ረሓቕካ ካባይ፣ ካልእ ሰብ ተኪኤ ምደበስኩ ልበይ፣ ምርቓይ ምኾነ መርገም ምፍልላይ። እታ ኣልቡም ከም በዓል ተናዘዝ፣ ድገመንን በዓል ጋዕስን ዝብላ ደርፍታት እውን ዘጠቓለለት እያ። ኣብ ቪድዮ ክሊፕ እውን ሳባ በቲ ውህሉል ናይ ሳዕስዒት ተመኩሮኣ ጽቡቕ ምንቅስቓስ ብምርኣያ ብብዙሓት ወገናት ኣድናቖት ኣትሪፋ እያ። ሳባ ካብዚ ቀጺላ ብዙሓት ደርፍታት ክተፍርያ በቒዓ እያ። ዘሊሉ ጎበዝ፣ ግደፍን ኣብ ኣዲስ ኣበባ ብምኻድ ዝሰርሓታ ሸነን እትብል ደርፍን ካልእን ድማ ሰርሐት። ኣብ ቀረባ ግዜ ድማ ምስ ቃልኣብ ተወልደመድህን ትፈቕርና ትብል ብብዙሓት ወገናት ኣድናቖት ዝረኸበት ደርፊ ሰሪሓ ትርከብ። ሳባ ዋላ እኳ ኣይስመር እምበር ምስ ስነ ጥበበኛ ተስፊት ኣብርሃ ናይ ሕጸ ስነ ስርዓት ኣካይዳ ነይራ እያ። ውላድ ድማ ኣብ ማእከል ፍቕሮም ኣትሪፎም እዮም። ሳባ ከም ሰብ ጽቡቕ ነገር ኣዝዩ ደስ ይብላ። ሰሓቕ ትፈቱ፣ ባእሲ ፈጺማ ዘይትፈቱ፣ ለዋህ፣ ክፉእ ነገር ምርኣይ ዘይትኽእል እያ። ሓሳብ ልባ እንተሰሚሩላ ድማ ኣብ ምድጋፍ ስኡናት ዘኽታማት ክትሳተፍ እትደሊ ዓባይ ሰብ እያ እሞ ንሕና ብወገንና ኩሉ ትምኒታታ ክትበጽሖ ኢና ንደሊ።